بيرو ባህልን ቱሪዝምን ትግራይ ንመላእ ህዝቢ ትግራይ እንኳዕ ንኽብረ በዓል ኣሸንዳ ኣውርስ ዓይንዋሪ ማርያ ጾሞረይ 2018 ዓ.ም ብሰላም ኣብጽሕኩም ኣብጽሕና ይብል እዚ በዓል እዚ ባህላውን ሃይማኖታውን ትሕዝቶኦም ዓቂቦም ብድምቀት ካብ ዝኽበሩ ክብረ በዓላትና ኣብ ቅድሚት ዝጥቀስ እዩ ናይ ለብዘበን በዓልና ንጭቡጥ ኩነታት ህዝብና ኣብ ግምት ብምእታው በዓል ኣሸንዳ ኣውርስ ዓይንዋሪ ማርያ ጾሞረይ ንዘላቂ ሰላም ለዓላውነትን ምሕዝነትን ህዝብታት ብዝብል መሪ ሓሳብ ኣብ መላእ ትግራይ አዲስ አበባን አብስተመረጹ ወጻዓድታትን ያታው ትሕዝቱ ብዛዓቀበ መንገዲ ብድምቀት ክኽበሪው ነቲ በዓል ንምድማቅ ድማ መድረኽ ዘተ ምርኢት ባህሊ ምርኢት ቅድ ባህላዊ ኽዳውንትን ቁኖን ውድድር ጽባቐም ምስያም አምባሳደር አሸንዳም ምትእኽኻብ እቶት ንተመዛበልትን ጉድኣት ኩናትን ዑደት ናብ መስሕብ ቱሪዝም ዓውደሪኢን ባዛርን ኤግዚቢሽንን ክሳለጥዮም ስለዝኾነም ኣብ ዝተፈላለዩ ኸባብታት ዓለም እትርከቡ ወገናትና ኣካል እዚ ኽብረ በዓል ክትኮኑ እንትንዕድም ኣብ ከቢድ ዓጸቦ ዝርከቡ ተመዛበልቲ ወገናትና ናብ መረበቶም ክምለሱ ብሓይሊ ዝተመንጠለ ለዓላውነትናን ዝተጓዕጸጸ ኽብርናን መላእ ዓለም ብዕሊ ፈሊጡ ኣብ ጎንና ክስለፍን ህዝብና ፍትሒ ክረክብን ድምፂ ነስምዐሉ መድረኽ መቃለሲ ጌርና ክነኽብሮ ንጽውዕ ቢሮ ባህልን ቱሪዝምን ትግራይ ምስ ማሕበር ባህሊ ትግራይ ብምትሕብባር